ሰላም፣ ከመይ ትኾኑ ጋይስ? ካብ ፊሊ። እዛ ትርእይዋ ዘለኹም ዶክተር ኣይኮነትን። እንተኾነ ግን በቲ ንሳ ትህቦ ናይ ጥዕና ምኽሪ ወይ ከዓ በቲ ንሳ ትህቦ ትምህርቲ ብዙሓት ሰባት ክኽተልዋ ጀሚሮም፣ ወይ ከዓኒ እቲ ንሳ ትብሎ ከተግብሮ ጀሚሮም፣ ካባይ ጀሚርካ ማለት እዩ። ምኽንያቱ እቲ ንሳ ትህቦ ትምህርቲ ንሕና ከይፈለጥናዮም ኣብ ሓደጋ ከእትዉና ዝኽእሉ ወይ ከዓኒ ካንሰር ከሕምሙና ዝኽእሉን፣ ከምኡውን ምስ ሓመምካ ኣብ ዓበይቲ ሕክምናታት እሞ ኸዓ ብኽቡር ክትሕከሞም ትኽእል፣ ብቐሊል ብባህላዊ ከመይ ጌርካ ትሕከሞም ዝብል እውን ስለ ትምህር ብዙሕ ሰብ እዩ ክከታተላ ጀሚሩ። እንተኾነ ግን ብዙሓት ዶኳትር ከኣ ጸላእቲ ጌራ ማለት እዩ፣ ወይ ከኣ ብዙሓት ዶኳትር ከኣ ኣንጻራ ኮይኖም ማለት እዩ። እሶም ጥራይ ዘይኮኑ እውን ሚኒስትሪ ጥዕና ባዕሉ እውን ኣብቲ ናቱ ኦፊሻል ፔጅ ኤክስ ብምግባር ከይተኸተልዋ ብምባል ተዛሪቡ ኣሎ ማለት እዩ። ስለዚ እዛ ጓል እዚኣ እንታይ እያ ትምህር ወይ ከዓኒ ስለምንታይ እዮም ዝቃወሙዋ ዘለዉ ብምባል ክንርኢ ኢና ማለት እዩ። ስለዚ ሳብ መወዳእታ ምሳይ ጽንሑ፣ 1000 ሕር ኮንኩም ሳብስክራይብ ኣይትረስዑ። Let's go። ስለዚ እዛ ጓል እዚኣ ኣብሳላት እዩ ሽማ። ኣብዚ ሕጂ እዋን ኣብ ኣሜሪካ እያ ትቕመጥ። ተማሃሪት እያ ከዓ፣ ተማሃሪት እያ ወይ ከዓኒ ከም ተቐዲመ ዝበልኩም ናይ ዶክትሬት ማዕረግ ወይ ናይ ጥዕና ዝተመረቐቶ የብላን። ስለዚ ኣብዚ ሕጂ እዋን ተማሃሪት እያ ዘላ ማለት እዩ። ስለዚ ኣብ ሶሻል ሜድያ ወይ ቲክቶክ ከፍልጣ ዝኸኣለ ከዓኒ እዛ ትምህርቲ እዚኣ እያ፣ ሃው ቱ ዲቶክስ ዝብል እዩ ናይ መጀመርያ ትምህርታ ማለት እዩ። ዲቶክስ ብትግርኛ ሽም ኣሎ ድዩ የብሉን፣ I don't know፣ ግን ከምዚ መዓናጡኻ ምጽራይ እዩ ማለት እዩ፣ ወይ ከዓ ከብድኻ ምጽራይ እዩ ማለት እዩ። ስለዚ ብዛዕባ ከብድኻ ምጽራይ ዘለዎ ጥቕምታት እውን ከመይ ጌርካ ተጽርዮን ትብል ሓንቲ ትምህርቲ ምሂራ ነይራ። ስለዚ ንሱ ንረኣዮ ማለት እዩ። እሺ፣ የባለፈው ቪዲዮ ላይ ብዙ ሰዎች እንዴት ነው ዲቶክስ ማድረግ የምንችለው ብላችሁ ጠይቃችሁኛል። እንግዲህ ዲቶክስ ማድረግ በጣም ጠቃሚ ነው። በተለይ ደግሞ ኮለን ካንሰር እንዳይዛችሁ ያደርጋል። እዚህ ሀገር፣ እኔ ያለሁበት ሀገር አሜሪካ ነው ያለሁት፣ ብዙ የኮለን ካንሰር ታማሚዎች አሉ። ያ ምክንያቱ ደግሞ ስለዚ እዚ ዲቶክስ ምግባር ወይ ከዓ ከብድኻ ምጽራይ ኣዝዩ ጠቓሚ ምዃኑ እያ ትነግር ዘላ። ብፍላይ ከዓኒ ናብ ኮለን ካንሰር ዝተባህለ ሕማም ከምጸልኩም ይኽእል እዩ ወይ ከዓ ከምጽእ ይኽእል እያ ትብል ዘላ። ስለዚ ኣብቲ ንሳ ዘላቶ ኣብ ኣሜሪካ ከዓኒ ብዙሓት ሰባት ናይ ከምኡ ሕማም ከም ዝሓመሙ እያ ትነግር ዘላ ማለት እዩ። የክሊንዝ የማድረግ ባህል የሚባል ነገር የለም እዚህ፣ አያውቁም እንደዚህ አይነት ነገር። ስለዚህ ብዙ በሽታ አለ፣ ብዙ ብዙ አይነት ነገሮች አሉ። ኣብ ኣሜሪካ ኸ ከምኡ ዓይነት ወይ ናይ ከብዲ ምጽራይ ዝበሃል ነገር ስለ ዘይፈልጡስ ብዙሕ ከምኡ ዓይነት ሕማም እዩ ዘሎ እያ ትብል ዘላ። ለማንኛውም እንዴት ነው ክሊንዝ የምናደርገው? በጁስ ክሊንዝ ማድረግ ትችላላችሁ፣ በሀባብ ጁስ፣ በተለያየ የተለያየ ነገሮች። ግን እኔ የማደርገው እና በጣም ፌቨሪት ለሰው ሪኮመንድ የማደርገው ምንድነው? ውሃ፣ በውሃ ነው። ስለዚ እቲ ንሳ ትገብሮ ዘላ ወይ እቲ ሕጂ ከተርእዮ ደልያ ዘላ ብባህላዊ መንገዲ እዩ። ብባህላዊ መንገዲ ብዝተፈላለየ መንገዲ ከብድኹም ከተጽርዩ ትኽእሉ ኢኹም፣ መዓናጥኹም ከተጽርዩ ትኽእሉ ኢኹም ትብል ዘላ። ስለዚ እቲ ናታ ፌቨር ዝኾነ ካብቲ ዝተፈላለዩ ናይ ባህላዊ ምጽራይ እቲ ንሳ እትጥቀመሉ ነገር እያ ከተርእየና ማለት እዩ። ስለዚህ ይሄንን የሚያክል ይሄን ጆክ ነው የምጨርሰው። አንዳንዴ ሁለትም እጠቀማለሁ። ምንድነው? ጆክ ዝኸውን ጆክ ሙሉእ ማይ ተቕርቡ ትብል ኣላ። ውሃ ለብ አደርጋለሁ በዚህ ቀድቼ ማለት ነው። ውሃ ለብ ካደረግኩኝ በኋላ ጨው ጨምርበታለሁ፣ ሎሚ ጨምርበታለሁ። ከዛ በኋላ ወደ ብርጭቆ እየቀነስኩኝ አንድ ብርጭቆ እጠጣለሁ። ስለዚ ነዚ ዝቐረበቶ ማይ ጨውን ለሚንን እያ ትሕውሰሉ። ለሚን ጸሚቓ ከምኡውን ጨው ትሕውሰሉ ማለት እዩ። ኣሕቂቓ ከዓኒ ብብርጭቆ ጌራ ክሳብ እቲ ጆክ ዝውዳእ ማለት እዩ፣ እቲ ማይ ትሰትዮ ማለት እዩ። ከዛ ሆዴን አያለሁ፣ አሸዋለሁ በደንብ እንደዚህ አድርጌ አሻለሁ። ከዛ በኋላ ደግሞ በጣም ስትሬቺንግ ኤክሰርሳይዝ እሰራለሁ። ከፈለጋችሁ ዩቲዩብ ቪዲዮ፣ ላይክ ረዘም ያለ ዩቲዩብ ቪዲዮ መስራት እችላለሁ። እንዴት ስትሬች ከምኡውን ምንቅስቃስ እውን ትገብር። ኤክሰርሳይዝ እንደምሰራ። ከዛ በኋላ ከጠጣሁ በኋላ እና ስትሬች ኤክሰርሳይዝ ካደረግኩኝ በኋላ ወደ ሽንት ቤት ነው የሚያሯሩጠኝ። ሽንት ቤት ስሄድ ሽንት ሳይሆን ከአሬ እያለ ነው የሚወጣው፣ እንደ ሽንት ማለት ነው። ድሕሪኡ ናብ ሽንቲ ቤት እዩ ዘኺደካ ማለት እዩ። ስለዚ ኣብ ሽንቲ ቤት ከዓኒ ሰትኻዮ ብምሉእ ይወጽእ እዩ ማለት እዩ። ከዛ በኋላ እደግማለሁ ማለት ነው። እመጣለሁ፣ ከዛ እቀመጣለሁ፣ ሁለት ብርጭቆ ወይ ሶስት ብርጭቆ። ስለዚ እቲ ማይ ከይወዳእካዮ ከለኻ እዩ ናብ ሽንቲ ቤት ዘብለካ። ስለዚ ተተመላሊስካ ከዓኒ ነቲ ማይ ክትውድኦ ኣለካ እያ ትብል ዘላ ማለት እዩ። ለ4 ሰዓት ያስፈልጋችኋል። አንድ ጠዋት ላይ ተነስታችሁ ማድረግ የምትችሉት ነገር ነው። ከዛ በኋላ ከውሃ ንጹህ ውሃ እስከሚወጣ ድረስ እደጋግመዋለሁ ማለት ነው። ከዛ በኋላ ንጹህ ውሃ የጠጣሁትን ያህል ውሃ የሚመስል ውሃ ይወጣል። ከዛ በኋላ አውቃለሁ ማለት ነው ንጹህ እንደሆነ። ስለዚ እዚ ተተመላሊስካ ናብ ሽንቲ ቤት ኣብ ዝኸድካሉ ክሳብ ጽሩይ ማይ ክሳብ ትሸይን ክትገብሮ ኣለካ፣ ክትደጋግሞ ኣለካ እያ ትብል ዘላ ማለት እዩ። እዚ ከዓኒ ክሳብ 4 ሰዓት ብውሕዱ ክወስድ እዩ ማለት እዩ፣ ወይ ከዓ 4 ሰዓት ሙሉእ፣ I don't know፣ ከብድኻ ዲኻ ትቕረፅ ዋላ ትሓምም ኢኻ፣ I don't know፣ ግን 4 ሰዓት ዝኣክል ኢኻ ትወስደልካ ማለት እዩ። ከዛ በኋላ እንትን የበዛባቸው፣ በርበሬ የበዛበት፣ ዘይት የበዛበት ምግቦችን አልበላም። ምክንያቱም አሁን ንጹህ ስለሆነ መበከል ስለማልፈልግ ማለት ነው። እና ደግሞ ኢሪቴት ም እንዳያደርግ ነው፣ እንዳትታመሙ። ከዛ በኋላ የምመክረው ምግቦች ለአንድ ቀን ወይ ለሁለት ቀን አታክልት ነገር ብቻ ብትበሉ፣ ወይም ደግሞ ያን ያህል ዘይት የሌለበትን፣ ያው እንጀራ በጣም ጥሩ ምግብ ነው። እንጀራ በአታክልት ብትበሉ እመክራለሁ ማለት ነው። እዚ ድሕሪ ምግባርካ ከዓኒ ከብድኻ ጽሩይ ስለ ዘሎ በርበረ ነገር ክትበልዕ የብልካን እያ ትብል ዘላ። ንሓደ ክልተ መዓልቲ በርበረ ዝኣመሰሉ ነገራት ክትበልዕ የብልካን ወይ ከዓ ክትብክሎ የብልካን። ኣትክልቲ ወይ ከዓኒ ከምኡ እንጀራ ዝኣመሰሉ ክትበልዕ ኣለካ እያ ትብል ዘላ ማለት እዩ። ስለዚ እዛ ጓል እዚኣ ነዚ ቪድዮ እዚ ምስ ሰራሐት ብዙሕ ሰብ ርእይዎ ነቲ ቪድዮ ማለት እዩ። ብምሉኡ 1 ሚልዮን ዝኣክል ሰብ ርእይዎ ማለት እዩ። ስለዚ ብዙሕ ሰብ እቲ ንሳ ዝበለቶ ክገብሮ ጀሚሩ ማለት እዩ። ከም ዘለዎ በቲ ንሳ ዝበለቶ ክገብሮ ጀሚሩ ማለት እዩ። ገሊኡ እውን ኣብ ቪድዮ እንዳሰርሐ እውን ከምዚ ገይረ ፈቲነዮ ብምባል ገሊኦም ኣይፀረየለይን ዝብሉ፣ ገሊኦም ከዓ ያ ፀርዩለይ ዝብሉ ብዙሓት እዮም። ኢቭን ገሊኦም ከዓ ክልተ መዓልቲ ሰለስተ መዓልቲ ሓሚመ ዝብሉ ሰባት እውን ብጣዕሚ ብዙሓት ኣለዉ ማለት እዩ። እዚ ኣነ እውን ክገብር ሓሲበ ነይረ ማለት እዩ። ስቲል ይሓስብ እየ ዘለኹ። ስለዚ እዛ ጓል እዚኣ ብዝሰርሐቶ ቪድዮ ብዙሕ ሰብ ኣሚንዋ ማለት እዩ። ብዙሕ ሰብ ኣሚንዋ ከተግብሮ ጀሚሮ ማለት እዩ። እንተኾነ ግን ዶካትር ወይ ከዓኒ ሰብ ሞያ ሕክምና ማለት እዩ ክቕበልዎ ኣይከኣሉን፣ ወይ ከዓ እቲ ንሳ ትምህሮ ዘላ ኣብ ብዙሕ ሰብ ጽልዋ እውን ክገብር ስለ ዝኸኣለ፣ እቲ ንሳ ትምህሮ ዘላ ከዓኒ ቁኑዕ ኣይኮነን ብምባል ከዓ ብዙሓት ዶካትር ቪድዮ ክሰርሑ ጀሚሮም ማለት እዩ። ሓንቲ ጓል በዚ ናይዛ ኣብሳላት ዝተባህለት ጓል ትምህርቲ ወሲዳ ፈቲናቶ ማለት እዩ። ፈቲናቶ፣ ምስ ፈተነቶ እንታይ ኣጋጢምዋ ዝብል ከዓ ሪኣክት ገይርዎ ኣሎ እዚ ዶክተር ማለት እዩ። ስለዚ ንርኣዮ። ሆድ ዕቃዬ እስኪወጣ ድረስ በጣም ነው የታመምኩት ማለት ነው። እና ምንም ምንም ከሽንት ቤት መራቅ አልቻልኩም። አቅም የሚባል አጣሁኝ እና ለሁለት ቀን ምናምን ነው የተኛሁት። ስቲል እስካሁን ከቤት አልወጣሁም ምናምን ምናምን። እና እሷ ምንድን ነው ያለችው? ስለዚ እዛ ጓል እዚኣ ከም ትሪእዋ ዘለኹም ከም ዝሓመመት እያ ትገልጽ ዘላ፣ ወይ ከዓ ንክልተ መዓልቲ ዝኣክል ካብ ገዛኣ ከም ዘይወፀት፣ መዓናጡኣ ክወፅእ ከም ዝደለየ እያ ትነግር ዘላ ማለት እዩ። ኣዝያ ከም ዝሓመመት እያ ትዛረብ ዘላ። ውሃ የመጨረሻው እንትን ሆዳችሁ ጸድቶ ምናምን አንጀታችሁ ከጸዳ በኋላ መጨረሻ ላይ ንጹህ ውሃ ይወጣል ነበር ያለችው። እና ስቲል ምግብ በበላው ቁጥር እኔ ቀጥታ ሽንት ቤት ነው የሚያሯሩጠኝ። ሞትም ቢሆን፣ ከዚህ የተለየ ወይ ደግሞ ከዚህም በላይ ችግርም ቢሆን በገዛ እጄ ነው። ምናልባት ያልሞከራችሁ ሰዎች ከጊዜ እጥረት፣ ከስራ ጋር ሳይመቻችሁ ቀርቶ ግን ለመሞከር ሀሳቡ ያላችሁ፣ ሞር ደግሞ ሰው ቤት የምትሰሩ ልጆች በጣም ነው ጉድ የምትሆኑት። በምንም ሁኔታ ስራ መስራት አትችሉም። በቃ በምንም ሁኔታ በቃ እንዲህ ወደ ውስጥ ነው አንጀታችሁ የሚሳበው እና በጣም ከባድ ነው፣ እላፊ ማለት ነው። ከዛን ትላንትና በጣም ሲያቅተኝ ሐኪም ቤት ሄዳለሁ። የአንጀት ቁስለት ተብዬ ቁጭ እና በጣም ነው የገረመኝ። በጣም ከምባለው በላይ ማለት ነው። እና ትኩሳት ለቀቀብኝ። መተኛት ነው የምፈልገው፣ ይደካክመኛል። ምንም ነገር እንቅልፍ ራሱ ለቀቀብኝ እና የዛን ያክል ደረጃ ሆኜ እኔ በገዛ ቤቴ ላይክ ስለዚ እዛ ጓል እዚኣ ብተዘዋዋሪ ኣዝያ ከም ዝተጠዓሰትን ንክልተ ሰለስተ መዓልቲ ከም ዝሓመመትን መግቢ ኣብ ዝበልዐትሉ ናብ ሽንቲ ቤት ከም ትኣቱን እያ ትገልጽ ጸኒሓ ማለት እዩ። ድሕሪ ክልተ ሰለስተ መዓልቲ ስለ ዝሓመመኒ ኣዝየ ስለ ዝተኸኣልኩን ሕክምና ከይደ እያ ትብል ዘላ። ሕክምና ምስ ከደት ከዓኒ ናይ መዓንጣ ቁስሊ ወይ ከዓ ቁስለት ናይ መዓንጣ ኣጋጢምዋ ማለት እዩ። ስለዚ በዚ ኣጋጣሚ ኣዝያ ከም ዝተጣዕሰትን ኣብ ሕማም ከም ዘላን እያ ትገልጽ ዘላ ማለት እዩ። ስለዚ እዚ ዶክተር እዚ ከዓኒ ነዚ ብምግላጽ ወይ ከዓ ነዚ ቪድዮ እዚ ሪኣክት ብምግባር ከዓኒ ጽቡቕ ኣይኮነን ብምባል ወይ ከዓኒ ከይትፍትኖ ብምባል ጽሒፉ እዛ ቪድዮ እዚኣ ዘርጊሕዋ ማለት እዩ። ከምኡውን ነዚ ቪድዮታት ዝተዓዘበ ሚኒስትሪ ጥዕና ናይ ኢትዮጵያ ከዓኒ ኣብቲ ናቱ ኦፊሻል ፔጅ ናይ ፌስቡክ ከዓኒ ስእላ ብምግባር ከይትኽተልዋ ወይ ከዓ ናይ ሓሶት ትምህርቲ ተመሓላልፋ ኣላ ብምባል ኣብቲ ናቱ ኦፊሻል ፔጅ ከም ትሪእዎ ዘለኹም ነቲ ናታ ስእሊ ወይ ነቲ ትምህሮ ገይሩ ኤክስ ብምግባር ዘርጊሕዋ ኣሎ ናታ ስእልታት ገይሩ ማለት እዩ። እንተኾነ ግን ገለ ካብዚ ኮመንት ምስ ንርኢ ከም ትሪእዎ ዘለኹም 1200 ሰብ ኮመንት ጽሒፉ ኣሎ። ካብዚ 1200 ኮመንት ዳርጋ ብምሉኡ ማለት እዩ ልዕሊ 1000 ዝኸውን ንዓኣ ዝድግፍ እዩ ማለት እዩ። ነዚ ዲቶክስ ዝተባህለ ወይ ከዓ እዚ ናይ ከብድኻ ምፅራይ ኣነ እውን ክፍትኖ ሓሲበ ነይረ እየ ማለት እዩ። እንተኾነ ግን ብሚኒስትሪ ጥዕና ዝኣክል ግቡእ ትምህርቲ ኣይኮነን እንድሕር ተባሂሉ ግን ኣብ ፈተና ዝእቱ የብልናን ማለት እዩ። ንምንታይ ብዙሓት ሰባት ይድግፍዎ ኣለዉ ዝብል ግን ሕቶ እዩ ዝኾነካ ማለት እዩ። ኢቭን ዶካትር ከይተረፉ ነቲ ናታ ትምህርቲ ዝድግፍዎ እውን ብዙሓት እዮም ማለት እዩ። ወይ ከዓ ካብ ምንታይ ተበጊሳ እያ ከምኡ ኢላ ትምህር ዘላ ዝብል ነገር ግን ሕቶ ክኾነካ ግድነት እዩ ማለት እዩ። ስለዚ እዛ ሕቶ እዚኣ ንዶክተር ሻሮን ክንሓታ ኢና ማለት እዩ። ናብኣ ሼር ክንብላ ኢና። ቅኑዕ እንድሕር ኮይኑ ከዓ ክነተግብሮ ኢና ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓደ ሼር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ሰላም።